ሓባይብና፣ ተመሊስና ኣለና። ከምቲ ዝበልኩ ኣቐዲመ፣ በዚ ድሕረይ ዘሎ ስእሊ ናይ ፒራሚድ ከምኡ ምስጢር ዓለም ክትፈልጦ ዘይከኣለት ንሓቢብና እውን ንሕና ክንፈልጦ ኣይከኣልናን ኢለ እየ ዝኣምን። ንእሽተይ ግን ክንግንፅሎ። ናብ ምንታይ ክኣትወካ፣ ናብዛ ዓውዲ ፊልም ኸዓ መፂኻ ማለት እዩ። ካብቲ ኣዝየ ዝፈትዎ ዓውድታት ናይ ስነ ጥበብ ሓደ እዩ። ኣብኡ እውን ዕዉት ኢኻ፣ ብዙሕ ነገር ኢኻ ተዓዊትካ። ናይ ፊልም ዳይሬክተር ኢኻ፣ ስክሪፕት ራይተር እውን ኢኻ። ኣብኡ እውን ብዙሕ ኢኻ ትነጥፍ። ክተምፅኦ ከለኻ፣ ናብዛ ዓለም እዚ ክትኣቱ ከለኻ ናትካ ምኽንያት ኣለዎ። ኩሉ ሻዕ መሰረት ፋዘር ክኸውን እንከሎ፣ ድሕሪኡ ዋላ እዚ መፅሓፍቲ ክትፅሕፍ ልክዕ ከም ኣቦኻ ነቦኻ ዝክሮም ነይረ። እዚ ጋዜጠኛ ከዓ፣ እዚ ሓላፊኻ ዝነበረ ናይ ጋዜጠኝነት እዚኣ ግበር፣ ዕረፍትኻ ትወስድ ኢልካ ሰሪሕኻ ማለት እዩ። ኣብ ፊልም ዓለም ግን ሰባት ኢሎምኻ ዘይኮኑስ ስምዒትካ፣ ሕልናኻ፣ ዝረኣኻዮ ነገር ስለ ዝነበረ፣ በጋጣሚ በዚ ዓውዲ ናይ ጋዜጠኝነት ምስ ኣተኻ ኢኻ ንፊልሚ ተመሪሕኻ ማለት እዩ። ኣብኡ እውን ሰብ ኣለካ። ግን እንታይ ክነዕልል ደልየ፣ ቅድሚ ኩሉ ንእሽተይ ካብቲ ናትካ ዓውዲ ወፅየ፣ ኣብዚ ናይ በዓል ሲና ዝነበረሉ ግዜ ኣዝዩ ኣብ ታሪኽና ከም ጸሊም ንዝክሮ፣ ዘሰክፈኒ፣ ዘሳቕየኒ፣ ክሪኦ ዘይክእል እዋናት እውን ብዓውድኻ ተሳቲፍካ ኢኻ። እስከ ነቲ ግዜ ከመይ ኢኻ ትዝክሮ? ንእሽተይ ነዕልል ብዛዕባኡ እሞ ሽዑ ናብቲ ናይ ፊልምኻ ክትሰግር። ያ፣ ብጣዕሚ ዘሕዝን ግዜ እዩ ነይሩ። ሞር ንዓይ ድማኒ ታች ዝገበረኒ፣ ኣብ ካይሮ ስለ ዝነበርኩ እቲ ሰዓት እቲ ከምቲ ዝብለካ ዝነበርኩ፣ እታ መፅሓፈይ ዝፀሓፍኩሉ እዋን እዩ ነይሩ። እቲ ግዜ ኣረብ ስፕሪንግ ዝነበረሉ ግዜ እዩ። ሽዑኡ እቲ መንግስቲ ምስ ተዓልወ፣ ሓድሽ መሰጋገሪ ግዜ ዝነበረሉ ግዜ፣ ኩሉ ነገር ንቡር ኣይነበርን። ኩሉ ነገር ካብ ቀይዲ ዝበተኸ እዩ ነይሩ። ኖ? ብጣዕሚ ዲክታቶርያዊ ዝኾነ ስርዓት ክወድቕ ከሎ፣ እቲ ቀይዲ ተበቲኹ፣ ወላ እቶም ፖሊስ ካብ ዓይኒ ተሰዊሮም እዮም ኩሎም። ስለዚ እቲ ቀይዲ ስለ ዝተበትከ፣ ድላይካ ክትገብር ትኽእል፣ ድላይካ ክራይም ክትገብረሉ ትኽእል ኣጋጣሚ እዩ ነይሩ። ከምኡ ስለ ዝኾነ ድማ፣ ኣብ ሲናይ ጥራይ ዘይኮነ፣ ዋላ ኣብ ካይሮ እውን ዝተፈላለዩ ታሽሙታት ነይሮም ማለት እዩ። ገበናት ዝስርሑ ነይሮም ማለት እዩ። ሶ እቲ ኤንቫይሮንመንት ምቹእ ነይሩ፣ ሰብ ንምጭዋይ ማለት እዩ። ብዙሓት ኤርትራውያን ተጨውዩሉ ኣጋጣሚ ነይሩ። ብጣዕሚ ዘሕዝን እዩ። ብዙሓት ጨውዮሞም፣ ብዙሓት ኦርጋናቶም ኣውፂኦም ሰሪቖም ሸይጦሞም። ኣብ ሲናይ ዘይተገብረ ገበን ኣይነበረን። ኣብቲ ሰዓት እቲ ሰብ ኩላ፣ ዓለም ኩላ ንሲናይ ወይ ንግብፂ ኣብ ተማዕድወሉ ዝነበረት ግዜ ኣነ ኣብ ካይሮ ነይረ። እሞ ከዓ ኣብዚ ፊልድ እዚ ወይ ኣብዚ ስራሕ እዚ፣ ኣብዚ ናይ ጆርናሊዝም ስራሕ ዝሰርሕ ነይረ። ሶ ስቕ ኢለ ክሪኦ ብፍፁም ግቡእ ኣይኮነን ነይሩ። ወላ ብዙሕ ሪስክ ይሃልዎ ማለት እዩ። ሓቂ ሓይሽ ብጣዕሚ ዓቢ ሪስክ እዩ ነይሩ ሽዑ እቲ ግዜ እቲ። መንግስቲ ይነበረን ክትብል ትኽእል ኢኻ። ሶ ኣብ መንግስቲ ዘይብሉ ኩነታት፣ እሞ ከዓ ኣብቲ ዓዲ፣ እሞ ከዓ ኣነ ካብ ኤርትራ እየ፣ you know፣ ኤርትራውያን ዝጭወዩሉ ዘለዉ ሰዓት፣ ኤርትራውያን ይድለዩ ነይሮም። በቃ ወላ ካብ ካይሮ ተጨውዩ ኣለዉ፣ ንክገርመካ። ንምንታይ ኤርትራውያን ይኸፍሉ እዮም ተባሂሎም ማለት እዩ። ኣነ ዝክር ሓደ ካብቶም መስከርቲ ክመፀ ኢና ዳሕራይ ዝብለኒ፣ ዘዕለዕለኒ ነገር፣ ይሓትዎም ኢሎም ኻ፣ ካበይ ኢኻ? ኢትዮጵያዊ ዲኻ? ኤርትራዊ ዲኻ? ኢትዮጵያዊ? ኢትዮጵያ እየ ተኢሉ ኪድ ይብልዎ። በቃ ኣይትኸፍልን ኢኻ ንስኻ ብሎ። ኤርትራዊ ግን ስድርኡ ተማዊቶም፣ ኣሕዋቱ ተማዊቶም ክሰዱሉ ክእሉ እዮም ተባሂሉ ይጭወይ ነይሩ እቲ ኤርትራ። ሶ ኣብ ከምዚ ዓይነት ኩነታት ነይሩ። ኣጋጣሚ ቀረባ ዓርከይ ነይሩ ኣብ ሓንቲ ጆርናል መስሪ ልዮም ትበሃል ወይ ኢጅፕት ቱደይ ትብል፣ ኢጅፕሽን ቱደይ ትብል፣ ኣብኣ ዝሰርሕ ነይሩ። ሓደ ሪፖርት ገይሩ ብዛዕባኡ ከይዱ ስኢልዎ፣ ስእልታት ኣኪቡ፣ በቃ ነፍሶም በዚ ተኸፈተ፣ ኦርጋናቶም ተሰረቀ፣ ተደርቢዮም ዝተረኽቡ፣ ገሊኦም ዘበለዎም ዝሸቀጥዎም፣ ገሊኦም ከይተሸቀጠ ሓታ ከብዶም ተኸፊቱ። ብጣዕሚ ዘሕዝን ዘስካሕክሕ ኩነታት እዩ ነይሩ። ስእልታት ከምኡ ውሪዶም፣ መብዛሕትኦም ኤርትራውያን እዮም፣ ካልኦት ኣፍሪቃውያን ነይሮም። ከምዚ ይግበር ኣሎ ኣብ ሲናይ ገለ ተባሂሉ። ሽዑ ብጣዕሚ እንታይ እሞ ክብለካ፣ ዘይተሰማዓኒ ሕማቕ ነገር የለን። ስለዚ ዝኾነ ነገር ክገብር ኣለኒ፣ በታ ሞያይ ማለት እዩ፣ በታ ዝፈልጣ፣ በታ ዝኽእላ ነገር ክሰርሕ ኣለኒ ኢለ ተበጊሰ ማለት እዩ። ሶ ካብኣ ኣላጊበ ኣብታ ካልኣይቲ ሕቶ ምእንቲ ከእትወልካ። ቅድሚ ናብኣ ምእታወይሲ፣ ኣብታ ክነላግባ ድሕራ ዝመፀት እቲ ግዜ ዋላ ኣነ ዝኩረ ኣብዚ ስለ ዝነበርኩ ከምቲ ዝበልካዮ፣ ዋላ ዘሰንበድ እዩ። ደላሎ እውን ነይሮም እዮም ኣብ ማእኸል ካይሮ። ንኤርትራውያን ደላሎ ኣዋልድ ተጨውየን ኣብ ባሕሪ ተደርብየን እቲ ኦርጋን ናተን ወፂኡ ንባዕሉ እቲ ሚስጢሩ ካብ ካይሮ ወፂኡ ንበዓል እስራኤል ገለ እዩ ዝኸይድ ነይሩ። ብናይ ሕክምና ስፔሻሊስት እዩ ከዓ ዝስራሕ ነይሩ። እቲ ገለ ዝኸብድ ታሪክ ዘይርሳዕ ዘጋጠመሉ እዋን እዩ። ኣብኡ ኢኻ ነዊሕ ሰሪሕካ ዋጋ ከፊልካ። ካብቶም ዝበልካዮም ሰባት ኣብዚ እውን ኣለዉ። ኣነ ረክብ እየ ሰብ፣ ዕዉታት እውን ኣይኮኑን ኣብ ህይወት ናቶም። ሕጂ ብዛ ሰላማዊ ዓለም እቲ ትሮማ ዝበሃል ኣብ ስቓይን ኣብ ቃንዛን የንብሮም ኣሎ። ኣዝዩ ዘስካሕክሕ እዋንን ግዜን እዩ። እንታይ ተሰሚዕካ ከም ኣሕዋትካ ብምዃኖም ብቋንቋኻ ትፈልጦም እሞ ከምቲ ዘዕለልናሉ ናትካ ፓርቲ ናይ ስድራ ቤትካ ብከምኡ ዝዓበዩ ከምኡ ከጋጥሞም፣ ብኡ መንፅር እውን ታሪክ ስለ ዝኾነ፣ ኤርትራውያን ከማን ነይሮም እዮም ኣብቲ ስራሕ፣ ኣብቲ መሸጣ፣ ኣብቲ ድለላ። ንባዕሉ እውን ካብዚ ደገ ዝዋፃእ ዝነበረ ገንዘብ ኣብቲ ፊልም ኣትዮም ዝሰርሑ ሰባት ከም ዝነበሩ ኣነ ጭብጢ ኣለኒ። ኣነ ባዕለይ ስለ ዝነበርኩ ኣብቲ ግዜ እቲ ንዕኡ ከም መኽሰብ ተጠቀሙሉ። ይገርሙኒ እዮም እንታይ ዓይነት ሰባት። ሕጂ እውን ኣብቲ ሶሻል ሜድያታት ይኹን ኣብዚ ሜድያታት ካምቻ ገይሮም ክዛረቡ ከሎ ይግረማ። እሲ ክንድኦም ተሓፍር ክብለካ እዩ። እዝን ወዲ ክንድዝን ኩሉ ኣኪብካ እንታይ ጦብላሕታ ኣለካ እስኪ ሓደ ንገረኒ ኣብዚ ጉዳይ። ያ፣ ብጣዕሚ ኦፍ ኮርስ፣ ሕዝን ስምዒት እዩ ነይሩ ሽዑ። ብፍላይ ግብፂ ሲ ብጣዕሚ ካብቲ ፉል ፒስ ዝኾነ ሃገር እዩ ነይሩ። ብጣዕሚ ሰላም እዩ ነይሩ። ብጣዕሚ ንኤርትራውያን ብፍላይ ልካ ከም ሃገሮም ዝነብሩሉ ሃገር እዩ ነይሩ። ኣብቲ ግዜ እቲ ዝሓተካ የብልካን። ከምቲ ካልእ ሃገራት ናይ ሬዚደንስ ወረቐት ኣለካ ድዩ፣ ኢቃማ ኣለካ ድዩ የብልካን ኢሉ ዝሓትት ኣብ ጎደና ኣይነበረን። ከማን ዋንስ እስኻ ኣቲኻ ኣብዛ ዓዲ በቃ ዝሓተካ የብልካን። ኖርማል ከም ዝኾነ ሰብ ትነብረሉ ዓዲ እዩ ነይሩ። ካብ ከምኡ ካብ ሰላማዊ ዓዲ፣ ካብ ተቐባሊ ኣጋያሺ ዓዲ፣ ካብ ፅቡቕ ዓዲ፣ ካብ ሰላም ዓዲ ሓንሳብ ናብ ከምዚ ምምፅኡ ብጣዕሚ ዘብል እዩ ነይሩ፣ ዘሰንብድ እዩ ነይሩ። ንዓይ ብጣዕሚ ኣሰንቢድኒ እዩ። ብፍላይ ድማ ንዓና ድማ እንታይ ሽሙ ዝገብር፣ ታርጌት ዝገብር ንኤርትራውያን ካብዚ ኩሉ ኣብዚ ዓዲ ዘለዉ ደቂ ዝተፈላለየ ዓድታት፣ ዝተፈላለየ ናሽናሊቲ ዘሎ ንዓና ታርጌት ዝገብር ኣነ ብጣዕሚ ኣሰንባዲ እዩ ነይሩ ንዓይ። እዝክር ሽዑ ያሲን ኣጋጣሚ ብስራሕ በዚ ሸርመሼክ ዝበሃል ከተማ ከይደ ነይረ። ሸርመሼክ ሕጂ ሓደ ክፋል ናይ ሲናይ ማለት እዩ። ብጣዕሚ ናይ ቱሪዝም ከተማ እዩ፣ ዓቢ ከተማ እዩ። ሽዑ እየ ዝፅሕፍ ነይረ እቲ መፅሓፍ ማለት እዩ፣ ዕረፍቲ ወሲደ። ኣብኡ ከይደ ከለኹ ምሸት ካብ ሓደ ቦታ ናብ ሓደ ቦታ ክንድረር ምስ ደየብና ታክሲ ምስ ወሰድኩ፣ ካብ ወዲ እቲ ዓዲ እዩ፣ ወዲ ሲናይ እቲ ታክሲስታ፣ ዓድ ሱዳን ከመይ ኣሎ ኢሉ ሓቲትኒ። I don't know፣ ኣነ ሱዳን ኣይኮንኩን፣ ንምንታይ ብዛዕባ ሱዳን ትሓተኒ ኣለኻ ኢለዮ። ሱዳናዊ ኮንካ እንዲኻ፣ ሱዳናዊ መሲልኒ፣ ካበይ ደኣ ኢኻ? ኤርትራዊ። ኤርትራዊ ኢሉ ሰንቢዱ። እወ። እሞ እንታይ ደኣ ክትገብር መጺኻ? ንቱሪዝም? እወ። ኣይትፈርሕ እንዲኻ ከይትጭወ ኢልኒ። You know፣ ብጣዕሚ ሰንቢደ። ከመይ ማለት? ንምንታይ ኣነ ኤርትራዊ ጥራይ? ኤርትራውያን እንዲዮም እቶም ዝጭወዩ ዘለዉ። እታ ሽሙ ናቶም ዝሽየጥ ዘሎስ ኤርትራውያን ተጠንቀቕ ገለ ኢሉ። ሕጂ ልዕሊ እታ ሰዓት እቲኣ ዝሰንበትክዎን ሪስክ ዝተሰማዓንን ኣይነበረን። ቅድሚኡ ዝነበረ ጥራይ ቁሩብ ታሽሙ እዩ ነይሩ። ልክ ከምዚ ዋላ ሸርመሼክ ኮይነስ ክፈርሕ እየ ማለት ድዩ? ከም ኤርትራዊ ንምንታይ ከም ኤርትራዊ ጥራይ ስለ ዝኾንኩ ታርጌት ዝኸውን ዝብል ስምዒት መፂኒ። ሽዑ ፀኒሐ ክሪኦ ከለኹ ያ ከምቲ ዝበልካዮ እዩ። ብዙሓት ኤርትራውያን ዝተዋስኡሉ ነገር እዩ ነይሩ። ብዙሓት ኤርትራውያን ከም ሰምሰርቲ ኮይኖም፣ ከም ጋይድ ኮይኖም፣ ከም ዝተፈላለየ ሩል እንዳወሰዱ ንኤርትራውያን ዘረክቡ ዝነበሩ፣ ንኤርትራውያን ዘሳቅዩ ዝነበሩ ብዙሓት ኤርትራውያን ነይሮም። ስለዚ ብዙሓት ኤርትራውያን ተዋሳእቲ ነይሮም እዮም ኣብዚ ክራይም እዚ። እሶም እውን መዓልቲ ኣለዎም ክሕተቱ ይግባእ እዩ በሃላይ። ሶ ሓዚነ ብጣዕሚ። ዋላ እውን ኣብቲ ናይ ዝዋፃእ ዝነበረ ገንዘብ ኢድ ነይርዎም ስጋ ሕጂ ካምቻ ቀይሮም ዝዛረቡ ኣለዉ ማለት እዩ። Anyway፣ የሕዝነካ እዩ። ብዝኾነ ግን እንታይ ከዓ ንኣቱ ደልየ፣ መብዛሕትኦም እዞም ኣነቃቃሒ ፅሑፋት ዝፅሕፉ ወይ ከዓ እዞም ሞቲቨርስ ዝበሃሉ ሞቲቬት ዝገብሩ ንሰባት ገለ እቲ ቃንዛኻሲ ናብ ሓይሊ ክትቅይሮ ኣለካ ኣባኻ ርእየዮ ከምኡ ማለት እዩ። እዚ ቃንዛ እዚ ናይ በዓል ሲናይሲ ናብ ፊልም ጃምፕ ግቢርካ እስከ እቲ ማሰራቱ እውን እቲ ናይ ፊልም ዓለም ነዕልለና ሓቢቢ። እወ ከምቲ ዝበልኩኻ ሱቕ ክብል የብለይን፣ ዝኾነ ነገር ክገብር ኣለኒ ዝብል ስምዒት ነይርኒ። ወላ እኳ ከድሕኖም ተደይከኣልኩ ግን በታ ዝኽእላ በታ ኣብ ኢደይ ዘላ ሞያ ነቲ ናቶም ፀገም ከቃልሕ ኣለኒ ወይ ነቲ ናትና ፀገም ከቃልሕ ኣለኒ ዝብል መርገፂ ነይርኒ። ካብኡ ተበጊሰ ወላ ኣብ ሲናይ ከይደ ሪስክ ወሲደ ዝኾነ ነገር ሪፖርት ክገብር ኣለኒ፣ ሪፖርታጅ ክገብር ኣለኒ ዝብል እንታሽሙ ነይርኒ። ሽዑ ምስ ረኣኽዎ ግን እዚ ጉዳይ እዚ ብሓንቲ ኣርቲክል ወይ ብሓደ ፅሑፍ ወይ ብሓደ ሪፖርት ዝውዳእ ጉዳይ ኣይኮነን። ሰብ ክሪኦ ክኽእል ኣለዎ፣ ብዓይኑ ክሪኦ ክኽእል ኣለዎ። እዚ ጉዳይ እዚ ክብል ኣለዎ፣ ዶኩመንቴሽን ክኸውን ኣለዎ፣ ዶኩመንትድ ክኸውን ኣለዎ ዝብል ታሽሙ መፂኒ። ከምኡ ክኸውን እንተኮይኑ ድማ ብፅሑፍ ጥራይ ዘይኮነ ብስእልን ብቪድዮን ክኸውን ኣለዎ ኢለ ዓርከይ ነይርኒ። ክልቴና ሰኣላይ እዩ፣ ካሜራማን እዩ። ምሳይ ለይቲ ክትመፅእ ትኽእል ዶ ከምዚ ይብሎ፣ ወዲ ዝዓዲ እዩ፣ ወዲ ግብፂ እዩ። ያ መፅእ እንታይ እዩ ከምዚ እዩ ላስ መፅእ ምሳኻ ኢሉኒ ንኸይድ ዶኩሜንተሪ ክንገብር ከም ዘለና። ሕጂ እቲ ቀዳማይ ነጥቢ ሰባት ተጨውዮም ዝነበሩ ቪክቲምስ ክንረክብ ዶ ንኽእል ኣይንረክብን ኢና? እዚኣ እታ ቻለንጅ ነይራ። ደሊና ኣብ ካይሮ ዝነብሩ ዘለዉ ሕጂ ካብኡ ተጨውዮም ነይሮም ዝደሓኑ ገንዘብ ተኸፊሉሎም ዝወፁ ኣለዉ ተባሂሎም ንዕኦም ክረክብ ጀሚረ ማለት እዩ። ንዕኦም ረኪብናዮ ነዊሕ ግዜ 3 ወርሒ ዝኸውን ኮፍ እንዳበልና ቅድም እንዳዓሉና ከምቲ ዝበልካዮ ብዙሕ ናይ ሳይኮሎጂ ፀገማት ኣለዎም ኣብ ርእሶም፣ ናይ ሜንታል ፀገማት ኣለዎም። ክዕልሉና ጀሚሮም። ሽዑ ድሕሪ ክንደይ ኦኬ ክነብሎም ክኢልና ክስእሉ ምሳና። ገሊኦም ገፅና ክወፅእ የብሉን ኢሎም ካቨር ገይርሎም ገፆም ማለት እዩ ክዛረቡ፣ ገሊኦም ድምፂ ፀገም ድምፅና ክወፅእ ኣይንደልን ኢና ብሉ ኣብቲ ሳውንድ ሲስተም ተጠቂምካ ታሽሙ ጌርካ ሲስተማት ጌርና ኤኒወይ ስኢልና ማለት እዩ። ሓደ 4 ሰዓት ዝኸውን ወላ 14 ሰዓት ዝኸውን ግዜ ወሲድና። ንፍርቂ ሰዓት ክትስእል 5 ሰዓት ትወስድ ማለት እዩ። ንምንታይ ፀገማት ናይ ታሽሙ ስለ ዘሎ ክዝክሩ ከለዉ። ኤኒወይ ስኢልና ብዙሕ ነዊሕ ግዜ እንዳገሽኩ ፈረንሳ ከይድ ምለስ፣ ኣልጀርያ ከይድ ምለስ ይስእል ምስኦም። ሰለስተ እዮም ነይሮም። ድሕሪኡ ሓንቲ ጓል ከማን ኣምፂኦም ላይ ኣርባዕተ ኮይኖም። ኣብቲ መጨረሻ ኤኒወይ ናብ ሲናይ ናብ ምኻድ በፂሕና ነርና። ዓብ ሪስክ እዩ ነይሩ። ገለ ካብኦም ሒዝና ኣብ ገለ ክፋል ናይ ሲናይ ኬድና ኣብኡ ክነብሎ ከም ብሓድሽ ክንሰርሖ እቲ ከመይ ከም ዝነበረ ክነግሩና ማለት እዩ። ኣብኡ ምስ በፃሕና ሓሳባት ብገለ ኣሕዋት መፂኡ ይብሉኒ፣ ብዙሕ ኣክቲቪስትስ ኣለዉ ኣብዚ ጉዳይ ዝሰርሑ ንዓና እውን ዘድሓኑና ካብ መእሰርቲ ወይን ገንዘብ ዝኣከቡልና ወይን ከም ዝገበሩልና ኣለዉ። ንዕኦም ተትረኽቦም ሲ ሞር ክሕግዙኻ ክብሉ ወላ ኣብቲ ኮንታክት ኣብ ሲናይ ዘለዉ ኣክቲቪስትስ ደቂ ሲና ምስኦም ስለ ዝተዓማመሉ ንዕኦም ተትረኽቦም ፅቡቅ ነይሩ ገለ ብሉ። ኦኬ ቁፅሪ ናይ ሰባት ገለ ውሱናት ሰባት ወሲደ ደው ኢለ ማለት እዩ። ኣብ ወፃኢ ዝቕመጡ እዮም። እዚ እቲ መሰንበዲ ዝብሎ ነገር ልዕሊ እቲ ዝተገብረ ድርጊትን ዝተገብረ ክራይምን ዝዓቢ ክራይም ነይሩ ድማ ኣብኡ። ናብዞም ሰባት እዚኦም ምስ ደወልኩ ከመይ ጌርካ ንስኻ ከምዚ ትገብር ኣለኻ? ከምዚ ናቶም ንዕኦም ንስርሖም ተባሂሉ ዝተሓዝአ ቦታ እዩ ሲናይ ማለት እዩ። ኦልሞስት ልዕሊ ኣክቲቪስት ምዃኖም ቢዝነስ ዝሰርሕሉ ዝነበሩ ሰባት ነይሮም። እዚ ጉዳይ እዚ ኣንፎርቹኔትሊ እንዳሕዘነኒ እየ ከምኡ ዝብል። ነቶም ኩሎም ቪክቲምስ ኣፀቢቖም ስለ ዝፈልጥዎም ቅድሚ ሕጂ ስለ ዝሓገዝዎም እንዳደወሉ እዛ ፊልም እዚኣ ንኸይትውዳእ ገይሮም ማለት እዩ። ኩሎም እቶም ምሳይ ዝስእሉ ዝነበሩ ምስክርነት ዝህቡ ዝነበሩ ሶሪ ከይተውፃና ኢሎም። እንታይ እቲ ፀገም ቅድም ኣይነግሩን ነይሮም። መጨረሻ ግን እከለ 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 ከይትዛረቡ ከይትወፁ እከለ ከይትወፁ ተባሂልና። እንታይ እቲ ፀገም ንምንታይ እዩ ዝተፈላለየ? ሕጂ እዚ ገለ ምክንያት ብለካ እቲ ካልኣይ ካልእ ምክንያት ነፍሲ ወከፍ ካብኦም ፍሉይ ምክንያት እዮም ሂቦሞም ማለት እዩ። ኖ ሰብ እዚ ምስ ኣልጀዚራ ርክብ ኣለዎ። ኣነ ርክብ የብለይ ምስ ኣልጀዚራ ተቆፂረ ይፈልጥ። ዝሰርሖ ከም ዝበልኩካ ስራሕ እዩ። ፍሪላንሰር እየ ነይረ። ሕጂ ምስኦም ስለ ዘለዎ እሶም ድማ ቀጠር ድማ ምስ ናይ ኤርትራ ስርዓት ትርክብ ስለ ዘለዋ እቲ ሽምኩምን እቲ ስእልኩምን ናይ ብሓቂ ሽምኩም ክኸይድ እዩ፣ ስድራኩም ገለ ክኾኑ እዮም። ብኣንፃሩ ድማ ካልእ እንታይ ይብለካ፣ ኖ ኖ፣ እዚ ኖም ተቃወምቲ እዩ፣ ምስቶም ተቃወምቲ ኮይኑ ክሽቅጠልኩም እዩ እቲ ገንዘብኩም፣ ከምኡ ዓይነት ብዙሕ ምክንያታት መፅዩ። ኤኒወይ ክሳብ መጨረሻ ሰዓት እቲ ዝደልይዎ ኩሉ ውሕስነት ክቦም ከም ዝኽእል፣ ኣነ ክሸጦ ከም ዘይኮንኩ፣ ተተሸይጡ ድማ እቶት ንዖም ክኸውን ምዃኑ፣ ክሸጥዎ እንድሕር ዝኽእሉ ኮይኖም ክህቦም እቲ ፊልም ፈሪመ ውክልና ሂበ ኣብ ንዝኾነ ቲቪ ክሸጥዎ ከም ዝኽእሉ ኩሉ ዝበፂሐ ምስኦም ኣይተኻእለን። ክንቅፅሎ ኣይተኻእለን እቲ ጉዳይ። ንምንታይ ብጣዕሚ ዓቢ ፀቕጢ እዩ ነይርዎም። ክሳብ ክነእስረኩም ኢና ኢሎሞም ማለት እዩ ካብ ወፃኢ። ንሕና ኢና ኣውፂናኩም፣ ንሕና ሕጂ እውን ክነእስረኩም ኢና። እንድሕር እዛ ፊልም እዚኣ ቀፂላ ማለት ንምንታይ ዳሕራይ ዝርዳእኒ ቢዝነስ እዩ። እሶም ጥራይ ክሰርሑ ከም ዘለዎም ፊልምታት እዩ ተረዲእኒ። ከምኡ ዝብል መርገፂ እዩ ነይርዎም። ኤኒወይ ብጣዕሚ ሓዚነ። ብዙሕ ገንዘብ ዘወፀኩሉ ፊልም እዩ ነይሩ። ብዙሕ ግዜ ዘጥፋእኩሉ ፊልም እዩ ነይሩ። ፊልም ከማን ኣይኮነን፣ ኣነ እቲ ጉዳይ እቲ ኢሹ እዩ ማለት እዩ። ያ ዶኩመንታሪ። ያ እሱ እዩ ዘገድሰኒ ነይሩ። ኤኒወይ እቲ ምሳይ ዝነበረ ዝሰርሕ ዝነበረ ከም ዳይሬክተር ኮይኑ ከም ሰኣላይ ኮይኑ ዝሰርሕ ዝነበረ ዋኢል ግዙል ይበሃል ዓርከይ እዩ። ወዲ ኣስዋን እዩ ካብዛ ዓዲ። እንታይ ኢልኒ፣ ኣይትሕዘን ብዙሕ፣ እዛ ስራሕ እዚኣ ክትውድኣ ስለ ዘይከኣልካ ክስርዛ ካብ ርእስኻ ምእንቲ ክተውፅኣ ካልእ ስራሕ ክትሰርሕ ኣለካ። ንዓኣ እትሐዊ ስራሕ ክንሰርሕ ኣለና። እንታይ እሞ ነዚኣ ክትሐዊ? ርእይቶ ሂብኒ ሓንቲ ብዛዕባ ጥቓ ኣስዋን፣ ድሕሪ ኣስዋን ዘሎ ኑባ ዝበሃል ከባቢ፣ እዚ ገደብ ናይ ናይል ዘለዎ ቦታ፣ 48 ቪሌጅስ ዝጠለቀሉ ቦታ እዩ። ከምዚ ናይ ኢትዮጵያ ሕጂ ዝስራሕ ዘሎ ከምኡ፣ ግን እዚ ኣብ ውሽጢ እታሽሙ ስለ ሓደ ንኣሽቱ ቪሌጃት ዝነበሩሉ፣ ቁሸታት ዝነበራሉ ግዜ ስለ እተገብረ፣ እተን ቁሸታት ኩለን ኣብ ማይ ኣትየን ማለት እዩ። እቶም ህዝቢ ድማ ካብቲ ቦታ ኣቢሎሞም ትራንስፈር ገይሮሞ። ሶ ብዛዕባኡ ገለ ብዛዕባ እቲ ሓድሽ ጀነሬሽን ከመይ ተዘክሮታት ምስቲ መሬቶም ከመይ ከም ዘለዎም ብዛዕባኡ ዘይንሰርሕ ፊልም ገለ ብጣዕሚ ናይ ሰብኣዊ ስምዒት ዘለዎ መግለፂ ኣስሚዕኒ፣ ብከምኡ ተዛሪብኒ። ሓደ ካብኦም ካብቶም ቪክቲማት እዩ እሱ፣ ስድርኡ ማለት እዩ። ሶ የላ ንግበሮ ንስራሕ ኢልና ብ0 ሳንቲም ማለት እዩ። ገንዘብና ኩሉ እቲ ጠፊኡ ብ0 ባጀት፣ ሎው ባጀት ከ ኣይኮነን፣ 0 ባጀት እታ ፊልም ተሰሪሓ ማለት እዩ። እቶም ሰባት ንምንታይ ስለ ዝኣመኑ ኣብኡ ከይድካ ኣስዋን ከይድካ ንዓና ትሰርሕ ኣለኻ፣ ነቲ ናትና ፀገም ክተቃልሕ ትሰርሕ ኣለኻ ኢሎም መደቀሲ እሶም እዮም ፅልና፣ ማኪና ንዛወረሉ እሶም እዮም ፅልና፣ ሎሚ ምስ ሓደ ንምሳሕ ፅባሕ ምስ ሓደ ንድርር ሳንቲም ከየኽፈሉ ጥራይ እዚ ጉዳይ ናትና ኣውፁልና ኣቃልሑልና። ሕጂ ሽዑ ብጣዕሚ ኢኻ ትናወፅ፣ ኮንፊውዝ ኢኻ ትኸውን። ኣብዚ እንታይ ትገብር ኣለኻ፣ ኣብዚ እንታይ ይገብሩ ኣለዉ፣ እቶም ናትና እንታይ ይገብሩ ኣለዉ፣ እዞም ሰባት እዚኣቶም እንታይ ይገብሩ ኣለዉ። ናይ ቅድሚ ናይ 64 ዓመተ ምህረት እዮም እዚኦም ሕጂ ቪክቲም። እዚኦም ናይ ሎሚ ገና ደሞም ከይነቐፀ ከሎ ሰብ ቢዝነስ ክገብረሎም ጀሚሩ። ሕጂ ብጣዕሚ ሓዚነ፣ ግን እታ ፊልም ኤርኬ ትበሃል ፊልም ጌርና ማለት እዩ። ኣነ ስክሪፕት ፅሒፈ፣ እቲ ዓርከይ ድማ ዳይሬክት ገይሩ። ድሕሪኡ ከም ዳይሬክተር ኮይኑ ኣልይዋ። ድሕሪኡ እዚ እዩ ዘእተወኒ ናብ ናይ ዶኩሜንተሪ ፊልምስ፣ ዘን ኣብቲ ሾርት ፊልምስ ኣትየ ማለት እዩ። ካብኡ ስክሪፕት ናይ ምፅሓፍ ባብ ዝፈትሓለይ ዝኸፈተለይ እዚ እዩ ነይሩ ማለት እዩ። ያ ኣብዛ ናይ ሲናይ መደምደምታ ወይ ገለ ካልእ መዓልቲ ክንዕለላ ይሓይሽ። ናብቲ ናትካ ክኣቱ፣ ኣብ ህይወትካ እታ ቀንዛዊትን ሓጓሲትን ኢለ እየ ዝኣምና፣ ምክንያቱ ተርኒንግ ፖይንት ስለ ዝፈጠረ። ናብዛ ኣርክ ዝበልካያ ብዙሕ ዓወታት እውን ረኺብካ። እስከ ብኡ መንፅር ናይ ኩሉ ንዕልሎ እቲ ብድሕሪኡ ዝተሰርሐ ስራሓት እንዳጠቀስካ ማለት እዩ። እወ። ያ እታ ቀዳመይቲ ፊልም ንሳ እያ ነይራ፣ ኤርኬ ትበሃል ዶኩሜንተሪ ፊልም እያ ነይራ። እዛ ፊልም እዚኣ ብሓንሳብ ናብ ኩሉ ናብቲ ዲፕ ናይ ዓለም ናይ ፊልምታት ኣእትያትኒ። ኣብ ልዕሊ ሓሙሽተ ሽዱሽተ ዝኾኑ ፊልም ፌስቲቫላት ተኻፊለ ማለት እዩ። ከም ታሽሙ ኣብቲ ኦፊሻል ኮምፒቲሽን ኣትየ ማለት እዩ። ኣብ ግብፂ፣ ኣብ ወፃኢ ግብፂ ክሳብ ኣብ በዓል ሆላንድ፣ ኣብ በዓል ሻርጋ፣ ኣብ ኢማራት፣ ኣብ ካልእ፣ ኣብ ኣልጀርያ፣ ሞሮኮ፣ ዝተፈላለየ ሃገራት ከይደ ማለት እዩ። ሶ ኣብዘን 2 ዓመት፣ 2 ዓመት ይኸውን፣ 2011 ኣቢለ ጀሚርያ፣ 12 ኣብ መጨረሻ ተወዲኣ፣ 13 እየ ኣውዲያ ማለት እዩ። ካብ 13 ክሳብ 15 ኣይተረዳእንን ኣነ። ወርሓዊ ነፍሰይ ኣብ ሓንቲ ሃገር ረኽባ፣ ኣብ ሓደ ፊልም ፌስቲቫል ይፅዋዕ፣ ኣብዚ ይፅዋዕ፣ ኣብ ሚቲን ይፅዋዕ፣ ንዓ ውፃእ ተዛረብ ብዛዕባ እዛ ፊልም ገለ በሃል። ሕጂ ብሓንሳብ እንታይ እየ ረኺባ እዛ ነፍሰይ? ኣብ ካልእ ኣብ ናይ ፊልም ዓለም ረኺበ እያ ማለት እዩ። ሽዑ ድሕሪ 2015 በቃ ክጅምር፣ ነፍሰይ ዲስካቨር ክገብራ ጀሚረ። እንታይ እየ ክኸውን ኣነ? ዳይሬክተር ድየ ዝደሊ ወላ ስክሪፕት ድየ ክፅሕፍ ገለ ዝብል። ሽዑ ጀሚረ ኮርስ፣ እታ ዝበልኩካ ፈረንሳዊ ዝወሰድክዎ ኮርስ ብዛዕባኡ እዩ ነይሩ። ኤኒወይ ኣትየ ኣብኡ፣ ኣብ ብዙሕ ፊልምታት ተኻፊለ ከም ስክሪፕት ራይተር፣ ኣብ ገሊኦም ድማ ከም ተሓጋጋዚ ናይ ዳይሬክተር ኮይነ፣ ኣሲስተንት ኦፍ ዳይሬክተር ኮይነ ሰሪሐ። ሙመንት ትበሃል ሓንቲ ፊልም፣ ሾርት ፊልም ሰሪሐ፣ ሙመንት ትብል። ድሕሪኡ ሕጂ ናይ መጨረሻ ክብላ ዝደሊ፣ ብፍላይ ኣብኣ ኣተኩሮ ክገብር ዝደሊ፣ ሓንቲ ተኸታታሊት ፊልም ሰሪሕና ኣለና። እዛ ዓመት እዚኣ 22 ክትወርድ እያ ኣብ ቴሌቪዥናት፣ ኣብ ቻናላት ማለት እዩ ናይዚ ዓዲ። The Issue of 404 እትብል እያ እታ ተኸታታሊት ፊልም። ብዛዕባ እዞም ስፔሻል ኒድስ ዝኾኑ ቆልዑ እያ ትብል ማለት እዩ። እሳ ድማ መብዛሕቱ እቶም ኣክተርስ ኣብኣ ዘለዉ እቶም ስፔሻል ኒድስ ዝኾኑ ቆልዑ እውን ዝተወፅዑ ቆልዑ እዮም። ወሕጂ ኣብኣ ብጣዕሚ ስለ ዝድነቕ ብዛዕባኣ ንእሽተይ ሓበሬታ ኣለኒ። እቲ ወፅዓ ክንብል ከለና ተረዲእኒ እቲ ቋንቋ ንምንታይ ትጥቀመሉ ኣለኻ። ኣብ ሓደ ክፋል ናይ ሕብረተሰብ ግን ብናይ ፀገም ናይ ጥዕናዊ ስንክልና ዘለዉ ማለት እዩ። ስንክልና ኣዝያ ትድነቕ ሓሳብ እያ። እታ ፊልም ኣሰራርሓ ንባዕላ ትድነቕ እያ። ተዋሰእቲ ባዕላቶም እዮም። ከምዚ ምውሳእ ዓለም ንሕና ንሰርሖ ፖርሽን ሂብካ ዘይኮነሲ፣ እቶም ኣብኡ ከምኡ ዘለዉ ሰባት እዮም። ብልሙድ ኣፀዋውዓ ገሊኦም ድኹማት ሰባት ከም መፃረፊ ይጥቀሙሉ እዮም ነቲ ሽም። ግን እቲ ሽም ሕማሙ ሓደ ናይ ክልተ ሰለስተ ሽም ኣለዎ፣ ይፈላለዩ እቲ ናይ ኣእምሮ ሕማም። ብሓፂሩ እታ ፊልሚ ኣብዚ ኣቢላ ተኸታታሊት እያ። እስከ ዕሙቕ ዝበለ ብዛዕባ ሶም ሰባትን፣ ንኣብነት ኣነ ዝገርመኒ ናትካ ኣሎ፣ ቀረብትኻ ሓቲተዮም ሲ እቲ ዝፈትዎ ዓለም ማሕሙድ ሲ ምስኦም ምውዓል እዩ። እዚ ንወዲ ከምዚ ብዛዕባ እንታይ እዩ ኩሉ እስከ ንገረና። ያ፣ ልክዕ እዩ እቲ ሓበሬታ፣ ልክዕ። ኣነ ብጣዕሚ ዝፈትዎም እዞም ቆልዑ፣ ብጣዕሚ ዓለመይ እሶም ኮይኖም ኣብዚ ሰዓት እዚ። ወላ ሕጂ እታ ፊልም ምስ ወዳእናያ፣ ብዙሕ ኣክቲቪቲስ ስለ ዘየለ፣ ብዙሕ ስለ ዘይንራኸብ፣ ዝኾነ ምኽንያታት ፈጢረ ክረኽቦም እየ ዝደሊ። ሓንሳብ ሓንሳብ ደዊለ ንስድርኦም ስእልታት ክንወስድ ኢና ነቲ ታሽሙ ዝኸውን ገለ ብሎም ማለት እዩ። ሕጂ ሓንቲ ኣደ ካብኦም እዞም ቆልዑ እንታይ ትብለኒ፣ ምኽንያታት ኢኻ ደሊኻ ደቅና ክትሪኦ ስለ ትደሊ ኢኻ እምበር ወላ ሓንቲ ዝሰኣል የብልካን፣ ካልእ መዓልቲ ክንመፀካ ኢና ኢላትኒ ማለት እዩ። ሕጂ ብጣዕሚ እየ ዝፈትዎም እዞም ቆልዑ፣ ብጣዕሚ ህይወቶም ብጣዕሚ እየ ዘስተማቕሮ፣ ብጣዕሚ እዮም ዝፈትዉ ንሶም እውን። ብዙሕ ፅቡቅ ሪሌሽን ኣለኒ ምስኦም። እቲ ኣመፃፅኣ ናይታ ፊልም ከመይ መፅዩ፣ ናይዛ ተኸታታሊት ፊልም ሰሪ፣ ዓርኪ ኣለኒ፣ ዳይሬክተር እዩ። ኣነ ንሱን ብሓንሳብ ብዙሕ ነገር ሰሪሕና ኢና፣ ክሊፓት ገለመለ ናይ ደርፊ ናይ ካልእ። ኣብ ሓደ ኣጋጣሚ ከድና እንከለና ሓደ ሰብ ንረክብ ማለት እዩ። እዚ ሰብ እዚ ጆርናሊስት እዩ፣ ፀሓፋይ እዩ፣ ግን ኣይሰምዕን እዩ፣ ይዛረብ። ሕጂ ኩሉ ሻብቲ ንቡር ፀማም እንብሎ ሰብ ኣይሰምዕን ኣይዛረብን እዩ። እሱ ግን ይዛረብ እዩ፣ ግን ኣይሰምዕን እዩ። ሕጂ ከመይ ደኣ እዩ እዚ ገለ ንብሎ ይነግረና። ኣነ ንእሽቶ ከለኹ ይሰምዕ ነይረ። ሽዑ እንዳጠፍአ እንዳጠፍአ እዝነይ ዜሮ ኮይኑ። ሕጂ እቲ ዝነበረኒ ቋንቋ ቀፂሉ፣ እቲ ሜሞሪ ናይቲ ላንጉጅ ናቱ ኣሎ፣ ግን እቲ ምስማዕ ኣይሰምዕን እዩ ማለት እዩ። ፀሓፋይ እየ ድማ ብለና ይነግረና። ሕጂ ፀሓፋይ ኢኻ፣ ኦኬ፣ ፅቡቅ፣ ከመይ? ሕጂ ብጣዕሚ ኣነ ተደኒቀ። ዘይሰምዕ ሰብ እዩ፣ ይዛረብ። ቀዳማይ እቲ መደነቕ ነገር፣ ካልኣይ ነገር ድማ ይፅሕፍ፣ ፀሓፋይ እዩ። ኣዕሊልና ገለ ሽዑ ይነግረኒ ከም እንታይ ፀገማት ከም ዘጋጥሞ፣ እንታይ ከም ሽዑ እንታይ ይብለኒ፣ ኣብ ሕጊ ናይዛ ዓዲ ናይ ግብፂ ሕጊ ኣለና፣ ነዞም ውፁዓት ሰባት ወይ ስንኩላት ሰባት ዝብልዎም 5 ሚእታዊ ካብኦም ካብ ናይ ስራሕ ዕድል ንዕኦም ሕዙእ እዩ። እቲ ሕጊ ከምኡ እዩ ዝብል። ኣብ ዝኾነ ዋላ ኣብ ናይ ፕራይቬት ይኹን ወይ ናብ ናይ ፓብሊክ ይኹን ትካላት 5 ካብ ሚእቲ፣ 5 ፐርሰንት ነዞም ሰባት እዚኣቶም ዝተሓዝአ ቦታ ክኸውን ይግባእ። ከምኡ ዝብል ሕጊ ኣሎ። ፕራክቲካሊ ግን ክትሪኦ ከለካ ኣይፍፀምን፣ ኣይግበርን እዩ። እዚ ጉዳይ እዚ ኣይግበርን። ክንደይ እዩ እቲ ስታቲክስ ዝዛረቦ? 0.6፣ ሓደ ከማን ኣይመልአን ክብዎ። ሕጂ ከምዚ ፀገም ኣለና ኢሉ ይዛረበኒ። ሽዑ እንታይ ንዛረብ? እንታይ ክንሕግዘካ ንኽእል? ንሕና ከም ፀሓፍትን ከም ስክሪፕት ራይተርን ከም ዳይሬክተርን ክልተ ሰባት ኣለና። እንታይ ክንገብር ንኽእል? ሽዑ ንዛረብ፣ ድራማ ንግበር፣ ዝኾነ ነገር ንግበር ብዛዕባኡ። ሕጂ ኣብ ርእሰይ ሽዑ ዝመፀ ኣነ ዝክር ሓንቲ ተኸታታሊት ፊልም ድያ፣ ንእሽቲ ሾርት ፊልም ድያ፣ ዝኾነ ብዘየገድስ ሓንቲ ስራሕ እንታይ ትብል፣ 95 ፐርሰንት ትብል ስራሕ ክንሰርሕ ኣለና ኢለ፣ ኣንፃር እቲ 5 ፐርሰንት እቲ ሕጊ ዝብሎ። ሽዑ እታ ፊልም ወይ እታ ድራማ 95 ሚእታዊ ካብዞም ሰባት እዚኣቶም ንገብሮም፣ እቶም 5 ሚእታዊ ድማ እቶም ጥዑያት ኢና ንብል ሰባት ማለት እዩ፣ ወይ ፀገም ናይ ጥዕና ዘይብሎም ሰባት ማለት እዩ። እሶም ምኾኑ። ሕጂ እቲ ሕጊ ተገምጢሉ ትሪኦ ማለት እዩ። እዞም ሰባት እዚኣቶም 95 ሚእታዊ ክሰርሑ ከም ዝኽእሉ እየ ከርኢ ደልየ። ኦኬ ኢልና ጀሚርና። ንዓ ካስቲንግ ክንገብር ገለ ኦዲሽን ገለ ክንገብር ጀመርና። ኣፀጋሚ ነይሩ። 95 ካብ ሚእቲ ካብኦም ክትገብሮ፣ ብፍላይ ድማ ዓባይ ፊልም ኢኻ ትሰርሕ ዘለኻ። ኦልሞስት እቲ ቶታል ቁፅሪ ናይቶም ኣክተርስ 90ን ገለን ኣክተር እዩ። ሕጂ ካብ 90ን ገለን ሲ 95 ካብ ሚእቲ ካብኦም ክትከውን ኣፀጋሚ ይኸውን። ግን ኣትሊስት ልዕሊ 50 ካብ ሚእቲ እሶም እዮም ማለት እዩ። ወሲንና እሶም ክኾኑ ሰሪሕና። 15 ወይ 16 ኢሹስ ካብ ናቶም ኣምፂና ማለት እዩ። ንዐን ከመይ ጌርና ታሽሙ ከም ንገብረን 15 ክፋል እያ እታ ፊልም። ብከምኡ ተሰሪሓ። እቲ ሽም ናታ እንታይ ከም ዝበልኩኻ ኢሹ 404 እያ ትብል። ንምንታይ ከምኡ ተባሂላ? ኩሉ ሻብ ሰብ እዚኣ ይሓተኒ እዩ። እቲ ሕግስ ኣይሰርሕን ኣሎ ክንብል ደሊና ኢና። ንምንታይ ኣብ ኢንተርኔት እንተኣቲኻ ኮኔክሽን ተደይብልካ ኣብ ዝኾነ ፔጅ ክትኣቱ ከላ ኤሮር ክበካ ከሎ ወይ ኖት ፋውንድ ክብለካ ከሎ 404 እዩ ዝበካ እቲ ቁፅሪ። ዘይሰርሕ፣ ኖት ኤግዚስት ይገብርን እዩ ማለት እዩ። ሶ እቲ ሕግታት ናይቲ ዓዲ ብዛዕባ እዞም ሰባት እዚኣቶም ዝተገብረ ሕጊ ኤግዚስት ዝገብር የለን ንምባል ኢልና ኢና ጌርናዮ። ካብቲ ዘገርም ነገር እንዳፈራሕና ኢና ሰሪሕናዮ። ንምንታይ ብጣዕሚ ነቲ ስርዓት ይኹን መንግስቲ ይኹን እቲ ሕብረተሰብ ንኩሉ እትነቅፍ ፊልም እያ ነይራ። ተሰሪሓ እቲ ታሽም ናታ ወሪዱ ማለት እዩ። እቲ ትሬለር ናታ ወሪዱ ገለ ካብቲ ክፋላት ናታ እውን ከም ታሽሙ ክነውርድ ምስ ጀመርና ምስ ብዙሓት ቻናላት ክንዛረብ ኢለ ዘይተፀበናዮ ዋላ ካብቲ ሚኒስትሪ ናይ ንዕኦም ዝውክል ሚኒስትሪ ማለት ናይ ሶሊዳሪቲ ዝበሃል ሚኒስትሪ ተደዊሉልና ምፁ፣ እዚ ትገብርዎ ዘለኹም ብጣዕሚ ጠቃሚ እዩ። ያ ብዙሕ ነቐፌታ ኣለዎ፣ ግን ንሕና እቲ ዝድለ ሓገዝ ክንገብረልኩም ኢና ዝብል ጠለብ መፂና። ንሕና እታ ፊልም ወዲእናያ ኢና ዘለና፣ ጥራይ ንደሊ ዘለና ቴሌቪዥናትን ቻናላት ነውፃለን ኣብኡ ኢና ዘለና ተባሂሉ ኢልና ማለት እዩ። ዓመታዊ ታሽሙ ኣለና ንገብሮ። ዓመታዊ ከምዚ እንታይ ኢኻ ትብሎ፣ መዓልቲ ኢንተርናሽናል ደይ ኣለዎም፣ ኢንተርናሽናል ደይ ኣለዎም። ኣብቲ መዓልቲ ነብዕሎ ኢና እዚ መዓልቲ እዚ ንሕና። ኣብኡ እታ ሚኒስተር መፅያ ማለት እዩ። ክትሕግዘና ድልየት ከም ዘለዋ ወላ እንድሕር ደኣ ዕድል ኣሎ ኮይኑ ኣብታ ተዋስኦ ኣብታ ታሽሙ ኣትያ ክትዋሳእ ድጋፋ ንምግላፅ ተባሂላ፣ ሚኒስተር እያ፣ ሚኒስተር ናይ ሱዳን እያ። ከምኡ ኢላ ኣብቲ ኣኼባ ተዛሪባ። ኣብ ዝሓለፈ ወርሒ 12 እዩ ነይሩ። በዚ ኣጋጣሚ እዚ እታ ዝፈትዋ ኣብ ህይወተይ ዝዓበየት ህያብ ዝብላ ካብኦም ዝተዋህበትኒ ህያብ እያ ማለት እዩ። ኩሉ ሻብ ልዕሊ ዝኾነ ፌስቲቫል ከይደ ዝረኸብክዎ ፕራይዝ ወይ ዝረኸብክዎ ህያብ እዚኣ እያ፣ እታ ብኦም ዝተዋህበትኒ እታ ዝኸበረትን ንዓይ ብጣዕሚ ዝፈትዋን ህያብ ዝወሰድክዋ ወይ ፕራይዝ ዝወሰድክዋ ካብዞም ቆልዑ እዚኦም ዝወሰድክዋ ነገር እያ። ዝገርም ዓወት እዩ ሓቢቢ። ክልቲኡ እዩ ማለት ዋላ ብክስታይ ተሪኸ በቲ ፊልም ዓውዲ ጥራይ ዘይኮነስ እቲ ሰብኣውነት ዝሓዘ ስለ ዝኾነ ንዓኦም ቃንዝኦም ንደገ ከተውፅእ ድሓር ሽዑ ንዕኦም መሲልካ ማለት መብዛሕትኡ ግዜ ኣብ ጣቂዒት እዩ ሰብ ኣብኡ ስራሕ ዝፈጥር ዝበዝሕ ምስ ዝተረስዐ ዝተወፅዐ ሕብረተሰብ ወገን ኣይሕዝኒ። ሓሊፍናያ ናይዚኣ ይኹን ናይ ብምሉኡ ከምቲ ዓንተወይ ዝገለፅክዎ ዓወታትካ ኣድናቂ እየ ኣነ። ዕድለኛ ኢኻ ከዓ ይብለካ። ከምዚ ናትካ ብዙሕ ኣብ ዓለም ዕድል ኣይትረክብን ኢኻ። እቲ ምርቓ ድዩ እቲ ፃዕሪ እቲ ፀጋ ኩሉ ስለ ዝሃበካ ረቢ። ብልሙድ ተፀውዖ ብዳውን ሲንድሮም ወይ ከዓ ኦቲዝም ዓይነት ገለ ኢሎም ከፊሎም ዝርእይዎ ሕማማት ናይ ህፃውንቲ ንዕኦም ኢኻ ኣዋሲእኻዮም። ዘለዎም ብድሆታት ዘለዎም ፀጋ ንስኻ ከዓ ከም ሰብ ዓለም ናቶም መሲጥካ ሓንቲ ገለ ዓይነት ዓለም ኣላቶም። ኣብዚ ዓውዲ እዚ ምስ ብዙሓት ኣብ ከምኡ ዝሰርሑ ሰባት የዕልል እየ። ንዓኻ ነጊሮምኻ ሰብ ኮንካ ክርድአካ ይክእል እዩ ዓለም። በጋጣሚ ኮይኑ ዘይምፍላጥ ዝፈጠሮ ብዙሓት ሰባት ከም መፃረፊ ይጥቀሙሉ እዮም ነዚ ሽም እዚ ማለት እዩ። ብኡ ፀቕጢ ዝፈጠረሎም ከዓ ብዙሓት ስድራ ቤታት ይሓብእዎም እዮም። መንግስት ቀሺ ምፅአዮ ነይረ፣ ጎደፋይ ኮይኑ ዝተዋስአላ ፊልሚ ምናልባት ርኢኻያ ትኸውን ትኽእል ኢኻ። ልክዕ ንዓ ናይ ዝተጠዋወየ ሰኣላይ ግን ሕቡእ ሓዉ ብሽሙ ዝሽቅጥ ካብ ቀደም ዝነበረ ናይ ብዙሓት ስድራ ቤታት እዩ። ናይቲ ብዓዲ ዘሎ እቲ ምዕባለ ድዩ መፅዩ ገለ ድዩ መፅዩ ወይ ኣተሓሳስባ ዝተቐየሩ ስድራ ቤታት ኣለዉ ዘይተቐየሩ ኣለዉ። ኣብዚ ደገ ግን ንዓኣቶም ኣዝዮም እዞም ፃዕዱ ማለት እዩ ብክብረት እዮም መዓት ነገር እዮም ዘውፅሎም ገለ። እቶም ስድራ ቤታት ግን ኣይቅበልዎን። ብመፅናዕቲ እየ ዝነግረካ ዘለኹ። ኣጋጣሚ ኮይኑ ምስ ከምኦም ስለ ዝራኸብ ከምኡ ወሊድክን ኢሎም ዝፈትሕወን ሰባት ኣለዉ። ወሊድክን ኢሎም ዝፈትሕወን ኣለዉ። እንደገና ከዓ ምስ ካልእ ሰብ እውን ክሰባ ዘይክእል ኣለዋ። ምስ ስድራ ቤታት ይኹን ገለ መቕርብ ዝንፀላ ኣለዋ። ንሳተን እውን ተሳዒረን ኣብታ ዓለም ተኣሚነን ምስኦም ባእሲ ምስኦም ጭቕጭቕ ዝወስዱለን እውን ኣለዉ ብግቡእ ክሕዝኦም ስለ ዘይከኣላ ማለት እዩ። ኣብቲ ናይ ፊልም ዓውዲ ክንምለሶ ኢና። ኣብዚ ውልቂ ዝብለካ ዘለኹ ከመይ ኢኻ ንስኻ ትሪኦም? እንደገና ከዓ ከመይ እዩ ክኸውን ዘለዎ? ሕብረተሰብ ክርድኦ ዘለዎ ንከምዚኦም ዓይነት ሰባት እዚ ንገረና ሓቢቢ። ያ ብጣዕሚ እቲ ዝበልካዮ ልክዕ እዩ። ብጣዕሚ ኩሉ ሰብ ኣይኮነን ዝርድኦ እዚ ጉዳይ እዚ። ንማልባሽ ካባኻ ርሑቕ ክኸውን ከሎ እዚ ጉዳይ እዚ ክትርድኦ ኣይትኽእልን ትኸውን። ተቐሪብካዮም ግን ልዕሊ ዓለሞም ዝጥዕም ዓለም የለን። ናይ ብሓቂ እዚ ወላ ሓንቲ ክንፅባበቕ ገለ ንብሎ ጉዳይ ኣይኮነን። ወላ ሓንቲ ንረኽቦ ነገር የብልናን ከምኡ ኢልና። ግን እቲ ሓቂ እሱ እዩ። ናይ ብሓቂ ኣነ ገና ከይፈለጥክዎም ከለኹ ገና ክፋል ናይዚ ዓለም እዚ ናይዚ ህይወት እዚ ከይኮንኩ ከለኹ ወላ ሓንቲ ይርድኣኒ ይነበረን። ኦፍ ኮርስ ከም ሰብ ማለት ይደናገፅ ነይረ ምስኦም ምስ ስድርኦም ምስ ገለ። ግን ምስ ኣተኽዎም ናይ ብሓቂ ኣነ ሰሙን ኣይሕልፍን እየ ከይረኸብክዎም እዞም ቆልዑ። ብዝኾነ መልክዕ ክረኽቦም ክኽእል ኣለኒ፣ ዝኾነ ሰብ ካብኦም ክረክብ ክኽእል ኣለኒ። እሶም እውን ንክገርመካ ብጣዕሚ ብጣዕሚ ሳንሲቲቭ እዮም። ብጣዕሚ ዝፈትዎም ሰብ ኣፀቢቖም ዝፈልጡን ዝፈትዉን እዮም። ዋንስ ንስኻ ተፈቲኻዮም ብሊቭ ሚ ኣይትኣምንን ኢኻ ከመይ ከም ዝፈትዉኻ። ዕፅፍታት እዮም ዝፈትዉኻ ትኣምን። ኣነ ሓደ ካብኦም ክዝክረልካ ሓደ ዳውን ሳንድሮም ዘለዎ እዩ። እታ ሽሙ ኮይኑ እንታይ ጎቦታት ማውንቴንስ ዝድይብ ቆልዓ እዩ። ከምኡ ዓይነት ተውህቦ ዘለዎ እዩ። ሻምፒዮን ዝወሰደ እዩ ናይ ግብፂ። ጨጉሩ ብጣዕሚ ነዊሕ ኣብዚ እዩ። ሜሲ ብልዎ፣ መሓመድ እዩ ሽሙ። ንሜሲ ስለ ዝመስል ገፁ ማለት እዩ፣ ናይ ተፃዋታይ ሜሲ። ሓደ መዓልቲ ኣብ እታ ሽሙ ቀረፃ ኣብ ዝነበርናሉ መዓልቲ ኣብ መጨረሻ ነዲኡ ፀዊዑ ጨጉረይ ኣልግስለይ፣ ኣልግስለይ ንዕኡ ክመስል፣ ማሕሙድ ክመስል እዩ። ብጣዕሚ ስለ ዝፈትወኒ እዩ። ኣነ እንታይ እሞ ክብለካ፣ ሽዑ መጨረሻ ኣዲኡ ትብለኒ፣ እዚ ጨጉሪ ናቱ ሲ ክፋል ናይቲ ሾው ናይቲ ስራሕ ናይቲ ከም ሻምፒዮን ናይቲ እታ ሽሙ እዩ ኖ። ሶ ሕጂ ክርብሸኒ ስለ ዝኾነ ንዓኻ ኣብ ዝመፅእ ዘሎ ወላ ባሩካ ከምፃልካ ባሩካ ጌርካ ከም ናትካ ኮይነ በሎ ኢላትኒ ኖ። ሕጂ ክሳብ ክንደይና እዞም ሰባት እዚኣቶም ሓደ ሰብ ተፍቂሮሞ ንዕኡ ክመስሉ እዮም ዝደልዩ ማለት ክሳብ ኣብ ፌስቡክ ምናልባት ሪኢኻዮ ትኾን ኣውሪድዮ ነይረ ከምኡ እንዳበለ ከሎ። ሕጂ እዚ ንሾው ኣይኮነን ዝግበር፣ እንታይ ደኣ ሰብ ክፈልጥ ክኽእል ኣለዎ። እዞም ሰባት እዚኣቶም ፈቃራት ምዃኖም፣ ፈተውቲ ምዃኖም፣ ንዝፈትዎም ከም ዝፈትዉ፣ ስምዒት ከመይ ዝበለ ስምዒት ከም ዘለዎም ሰብ ዝተፈሊጡ ክርድኦ እዩ። ፀርፊ ኣይኮነን። እንታይ ከምቲ ዝበልካዮ ብዙሕ ፀገማት ኣሎ። ብዙሓት ኣሕዋቶም ክምርዓዋ ዘይክእላ ኣለዋ። ጥራይ ሓዊ ከምኡ ኣለወን ተባሂለን ከምኡ ክወልዳ እየን ስለ ተባሂለን። ከምቲ ዝበልካዮ ሰበይቲ ከምኡ ወሊዳ መሪፃ ኣይኮነትን ወሊዳ ከምኡ ተባሂላ ትፍታሕ እውን ኣላ። ሕጂ እዚ ፀገማት እዚ ኣብ ሶሳይቲ ኣሎ። ሓደ ካብቲ ኣብቲ ፊልም ንዛረበሉ ጉዳይ እዚ እዩ ነይሩ። እቶም ስድራ ቤታት ደቆም ዝሓቁን እቶም ከምዚ ኣለዎም ኢሎም ድማ ካብኦም ዝርሕቁ ወይን ካብ መውስቦ ዝርሕቁ ሓደ ካብቲ ኢሹስ ኣብቲ ፊልም ዘሎ እዩ። ሶ እቲ ዓለም ናቶም ኣነ ጥራይ ንሰብ ክብሎ ዝደሊ፣ እቶም ተኸታተልቲ ናትካ ክብሎም ዝደሊ፣ ሓንቲ ስጉምቲ ናብኦም ተቐሪብካ 10 ስጉምቲ እዮም ናባኻ ዝቐርቡ። እዞም ሰባት እዚኣቶም ብጣዕሚ ፈቃራት እዮም፣ ብጣዕሚ ጥዑማት እዮም፣ ሕማቕ ስምዒት የብሎምን፣ ዝኾነ ዓይነት ታሽሙ የብሎምን። ሶ ፕሊዝ እቶም ዘይትፈልጥዎም ጥራይ ክትፈልጥዎም ፈቱ። ፍተዎም ኣይብልን እየ፣ ዝኾነ ነገር ግበሩሎም ኣይብልን እየ፣ ጥራይ ክትፈልጥዎም ፈቱ። እንተፈሊጥኩሞም ክትፈትዎም እዮም ፎር ሹር። ናይ ብሓቂ ከምቲ ዝበልኩኻ ካብ ሞያኻ ዓወታት ናይ ባህሪ ዓወታት ናይ ሰብኣውነት ባህሪ እውን ኣለካ ሓቢቢ። ብኡ ብዙሓት ሰባት የድንቑኻ እዮም። ኣዝዩ ሰፊሕ እዩ እዚ ዓውዲ። ኣብዚ ፊልሚ ጌርካ ግን ኣብኡ ወሪድካ ምስኦም ኮንካ ነቢርካ ንዕኦም እውን ብዙሕ ኣፍ ስለ ትኾኖም በዚ ኣጋጣሚ ከመስግነካ ይፈቱ። ማይ ክነስትየካ ናብ ካልእ ስለ ዘስግረካ ማይ ሰቲና ክንምለስ ኢና። ሓባይብና ናብ ዝኾነ ኮይኑ።